ብዙሕ ግዜ ሓንቲ ዝሰማዕ ነገር እንሃ ኣወዳትና ምስ ሓባፂርካ ስራሕ ምኻድሲ ለሕፍር ይመስሉ ኣነ ሃምሰይቲ ኢለካ ናስ ኣነስትሲ ጥቕሙ ስለልፈልጦ ይቆፅረን ትኽእላት ሰሙ እስሪ ሓዲግ ክፍለ ዘመን ኣነ ኣንስቲ ሃምሰባይ ምናምን ላልኻ ትኸድ ሕደ ኣነስቲ ጥቕሙ ስለልፈልጦ እዩ ንስኻ ምሳሕ ላይ ቆፅርካ ደገ ተልዕ ተለኻ እዛ ንስኻ ልሓደ እዚ ምሳሕ ትበልዕ ኣላ እሰን ንሰሙን ሙሉእ ይጥቀማላ እና ወዲ ዓበይቲ ምሳሕ ሒዝካ ምምፃእሲ ኣይደብርኻ ረዩ ቆፂርና ኢና ንመፅእ ስለዚ ኣብዚ 21 ክፍለ ዘመን ብልጥ ተዘይኮይንካ ወይ ደሞ ለዋፀካ ነገር ተዘይገይርካ ያው ማንም ተቐባልነት የብሉ ድሓር ቅርሽኻ ወዲኻ ምልቃሕ ትመፅእ ማለት እዩ ኣብ ደገ ላልዕኻ ምልቃሕ እያ ትመፅእ ስለዚ ቅድሚ ምልቃሕኻ ምስሓኻ ቆፂርካ ንዓ ብዙሕ ሓምሰይቲ ምናምን ኣይትበል 21 ክፍለ ዘመን እዩ ኣብዚ ስራሕ ኣብ ዝስርሐሉ ግዜ ወዲ ብደንብ ኣብ ዝሰርሐሉ ግዜ 21 ክፍለ ዘመን ወፂእኻ ሓሙሰይቲ ሃምሰባይ ትብል ተለኻ የሕፍር እዩ እና ዕያል ይመችኹም ዛልማ ኣለና ኢና ንሕና ባዕሉ